ብዛዕባ ታሪኽ መላእ ዕምሪ መደብ ምስራሕ ከቢድ እዩ። ናይ ሓደ ዕድመ ልክዑ ዓቢ ኣበርክቶ እናገበረ ዝመጸ ሰብ መስራሕ ድማ ሓለፋ ኣለዎ። ነየናይ ኣእቲኻ ነየናይ ከም እትገድፍ ስለ ዝሕርብተካ እዩ። ኣብ ቋንቋን ስነ ጽሑፍን ኤርትራ ምስቶም ኣብ ቅድሚት ዝስርዑ ጸሓፍቲ ከተቐምጦ ዘየስክፍ እዩ። ናይ ቋንቋ ተመራማራይ ተኪኤ ተስፋይ ብዓይነትን ብዝሕን ኣበርክትኡ ኣብ ክብ ዝበለ ቦታ እዩ ዝቕመጥ። ካብታ ናብዛ ዓለም ዝመጸላ ዕለት ጀሚሩ ክሳዕ ሕጂ ጸጋኡ፣ ፍልጠቱን ክእለቱን ኣብ ምርባሕ እዩ ዝርከብ። ወርቃዊ ናይ ስነ ጽሑፍ ግዜኡ ልዑል ክብሪ ኣብ ዘውህብ ስራሕ እዩ ኣሕሊፍዎ። ብ11 ጥሪ 1944 እዩ ኣብ ኣስመራ ተወሊዱ። ናይ መባእታን ካልኣይን ደረጃ ትምህርቱ ኣብ 1964 ዛዚሙ። ብድሕሪዚ መርኣያቲ ኣብ ትምህርቲ ዝነበሮ ተገዳስነትን ብልሕን ኣብ 1974 ብኤሌክትሪካዊ ምህንድስና ተመሪቑ። ኣብ ሚኒስትሪ ማዕድን ኣብ ናይ መሬታዊ ጸዓት ወይ ጂኦተርማዊ ጸዓት ጂኦፊዚስትን ረዘርቭዋ መሃንድስን ብምዃን ንኣስታት 10 ዓመት ሰሪሑ። ኣብ መንጎ እዚ ናይ ማህደረ ትምህርቲ ዕድል ተዋሂብዎ ኣብ ኒውዚላንድ ካብ ዝርከብ ዩኒቨርሲቲ ኦክላንድ ኣብ 1981 ብናይ ድሕረ ምረቓ ዲፕሎማ ረኸበ። ኣብ ዝሓዞ ብጥንቃቐን ተወፋይነትን ስለ ዝሰርሕ ድማ ኣብ ዝቐጸሉ ዓመታት ብዝተፈላለዩ ስራሓት ኣገልጊሉ። ኣብ ዩኒቨርሲቲ ኣስመራ ከም ዳይሬክተር ተመጣጣኒ ቴክኖሎጂ፣ ድሕሪ ናጽነት ድማ ኣብ መምርሒ ጸዓት ምስ ጂኦተርማዊ ጸዓትን ተሓዳሲ ጸዓትን ዘተኮረ ስራሓት ንኣስታት 6 ዓመት መሃረ። ጎኒ ጎኒ ናይቲ ብሞያኡ ዝሰርሖ ዝነበረ ዓውዲ ኣብ ቋንቋ ንዝነበሮ ተገዳስነት እውን ኣብ ዩኒቨርሲቲ ኣስመራ ሰሪሑሉ እዩ። ብፍላይ ኣብቲ 10 ዓመት ዝወሰደ ዕዮ ምድላው መዝገበ ቃላት ትግርኛ ብትግርኛ ስለ ዝተሳተፈ፣ ነቲ ኣቐዲሙ ዝተጀመረ ዕዮ ምድላው መዝገበ ቃላት ትግርኛ ንኽቕጽሎ መደብ ስራሕ ተዋህቦ። ምሉእ ግዜኡ ወፍዩ ናብ መፈጸምታ ከብጽሖ ኣብ 1994 ካብ ዩኒቨርሲቲ ኣስመራ ክፍሊ ጸዓት ናብ ማእከላይ ቤት ጽሕፈት ህግደፍ ክፍሊ ስነዳን ምርምርን ተቐየረ። ምድላው መዝገበ ቃላት ቀሊል ጻዕሪ ዝሓትት ኣይኮነን። እኳ ደኣ ሓለፋ ኩሉ ጽሑፋት ከም መወከስን መረጋገጽን ሰነድ ንኹሉ ዓውድን ፍልጠትን ዘካትት ስለ ዝኸውን ልዑል ምርምር፣ ጥንቃቐን ተገዳስነትን እዩ ዝሓትት። ብዓቢኡ ትዕግስቲ ይጠልብ። ኣቶ ተኪኤ ተስፋይ ነዚ ብሓደ ሰብ ይትረፍ ብንኡስ ጉጅለ እውን ክዕመም እምብዛ ዝኸብድ ስራሕ ክፍጽም ሓያል ጻዕርን ጸዓትን እዩ ኣካይዱ። ኣብ ብዙሕ ትግርኛ ዝርከቦ ቦታ እናኸደ እዩ ነዚ ሕጂ ነፍሲ ወከፍ ተዛራቢ ትግርኛ ዝጥቀመሉ ዘሎ መዝገበ ቃላት ብርሃን ኣርእይዎ። ኣቶ ሃብተ ዘርኢ ዝተባህሉ ንሶም ዳርጋ ከሕትሙ እውን ቀሪቦም ነይሮም። ሓደ 8,000፣ 10,000 ዝኸውን ትሕዝቶ ዝነበራ ወዲኦም እዮም። ናቶም ብጮቶም እውን ነይሮሞም። እዋ ንሳቶም ሕጂ ክትሕተም እያ ትበሃል ነይራ። ሕጂ በጋጣሚ ኣነ ንዓኡ ጠልቀብቀብ ክብል ምዛ ዲክሽነሪ ብማንኤል ኣቢለ ተፋሊጠ። ሓር ናብ መቀረኒ ምስ ከደ ከዓ ኣጸቢቐ ኣብኡ ኢደይ ከንጸበርቆ ጀሚረ። ሕጂ ነቲ ዶክተር ተወልደ ብርሃን ካብ ሱቕ ኢልና ኮፍ ሱቕ ኢለ ኮፍ ዝብል ሲ ኣፕሮፕሪየት ቴክኖሎጂ እኮ ሓደ ካብ ዘድልዮ ቋንቋ እዩ። ቋንቋ እዚ በዓል ኣቶ ሃብተ ዘርአ ዝሰርሖ ዘሎ ከዓ ናብ ማሕረስን ናብ ተራ ናይ ገጠር ቃላት እዮም ጥረ ተወሲኖም። ንሕና ግን ዘመናዊ ምስ ቴክኖሎጂ፣ ምስ ኣፕሮፕሪየት ቴክኖሎጂ፣ ዋላ ምስ ኣዝዩ ዘመናዊ ቴክኖሎጂ ዝኸይድ ዘለዎ ቋንቋ፣ እዚኣ እማ ጽቡቕቲ እያ ኢሉኒ። እዚኣ እንድሕር ጌርካ እያ ጽቡቕ ኢሉኒ። ሽዑ ኣብኡ ሂቡኒ እታ ስራሕ ክሰርሓ። ኣማኑኤል እውን ነይሩ፣ ከም ንዓይ ተቆጻጻሪ ኮይኑ እውን ኣብኡ ዝሰርሕ ነይሩ። ጀሚርናያ። ገስጊሳ፣ ኣቶ ሃብተ ዘርአ ተጠቒሙሉ እየ። ምስኡ ገጠር ኸይድ ነይረ። ገጠር እኳ ሽዑ ይከየድ ነይሩ፣ ኣይትወጽእን ኢኻ ነይርካ። ግን ዝነበረ ዲክሽነሪታት ዋላ ናይ ህዝባዊ ግንባር እቲናያ ሽዑ። ገና ህዝባዊ ግንባር ዝብል ኣይኣተውን። ግን እቲ ዩኒቨርሲቲ ናጽነት ኣለዎ። ናይ ዝኾነ ሰብ ሪሰርች ወረቐት ከተምጽእ። ሕጂ ሰባት ምስ ከዱ ንኤውሮጳ ናይ ህዝባዊ ግንባር ሒዞምለይ ኣትዮምሲ ቅድሚ ገድሊ ናብ ዝምእታዎም ነታ መጽሓፍ ነይራትኒ። ንሱ እውን ተወኪሰሉ። እተን ክልቲኣተን፣ እታ ትግርኛ ብትግርኛ፣ እታ እንግሊዝኛ ትግርኛን ዓረብን ዘለዋ። እዚ ንዓይ ጽቡቕ እሳ ኮይኑኒ፣ ምንጪ ኮይኑኒ። ብጀኩ ናይ በዓል ኣባሳኖ ነይሩና፣ ናይ ኣባ ዮሃንስ ገብረእግዚኣብሔር፣ ናይ ዘእም ግርማ ነይሩና። ኣቶ ተኪኤ ንሓያሎ ዓመታት ኣብ ምምእራር ቃላት ስለ ዝሰርሐ፣ ንሱ ንባዕሉ መዝገበ ቃላት እዩ እንተተባህለ ምግናን ኣይኮነን። እዚ ስለ ዝተረድአ ድማ ሓደ እዋን ዕዮ ትርጉም ጀሚርዎ። ኣብ 1974 በታ ሕርሻ እንስሳ ዘርእስታ መጽሓፍ እዩ ፈሊምዎ። ይኹን እምበር፣ ምስ ዝነበረ ስርዓት ከምኡ ዓይነት መጽሓፍ ምሕታም ከቢድ ስለ ዝነበረ፣ ኣብ ድሕሪ ናጽነት ኣብ 1993 እዩ ኣሕቲምዎ። ቀዳመይቲ ናብ ሕትመት ዝበቕዐት ናይ ትርጉም መጽሓፉ ግን ናይ ካርሎ ኮሎዲ ፒኖኪዮ ዘርእስታ መጽሓፍ እያ። ድሕሪ ናይ ሓቂ ኣብ ጻዕዳን ጸሊም ክትቀየረልካ ክሕግዘካ ክእል እየ። ክትከስብ ግን ኣይትኽእልን ኢኻ። ገንዘበይ ኣነ ክመልስ ኣለኒ። ሕራይ ኢለዮ። ጥራይ ኣብ ዝጸሓፈለይ እምበር፣ እቶም ቆልዑ ከዓ ኣንብቡ እምበር ኢለ፣ ኢለ። መጀመርታ በኹረይ ዝኾነት ፒኖኪዮ ብኡ ምኽንያት እዩ። እቲ ብ8 ቅርሺ ዘልዕላ እኳ ስኢና። እባ ብ8 ቅርሺ ተሓቲማ፣ ብ12 ቅርሺ ዝገዝኣ ስኢና። ወሃተው ቀጠው እንዲ መሲልዎም። እንታይ እዚ ባምቡላ፣ እንታይ ካልእ ዘይጽሕፍ ኢሎም፣ ከምኡ እዩ። እቲ ዓሚል ናተይ ግን እቲ ገንዘብ ዘይብሉ ንእሽቶ ቆልዓ እዩ። እቶም ቆልዑ እኮ ኣይኮኑን ዝነጽግዋ ዘለዉ፣ እቶም ዓበይቲ እዮም። ደሓር ቀስ ብቐስ ቆልዑ እናንበብዋ ንወለዶም ጽብቕቲ ምዃና ከገድድዎም ጀሚሮም። ደሓር እሞ ተሳኢና። ኣብ ምድላው መዝገበ ቃላት እንከሎ ብርክት ዝበሉ መጻሕፍቲ ዝተርጎመ ኣቶ ተኪኤ፣ ኣብ ርእሲ እዘን ዝጠቐስናየን መጻሕፍቲ ኤዞፕ፣ ዝተመርጻ ጽውጽዋያት፣ እቲ ሱሪ ፈረስ፣ ዓሊባባን እቶም 40 ከተርትን፣ ቅያታት ሲንድባድ እቲ ባሕረኛ፣ ኣላዲን፣ መባእታ ሰዋስውን ስነ ጽሑፍን ትግርኛን ካልኦት ብርክት ዝበሉ መጻሕፍትን ናብ ኣንበብቲ ኣብቂዑ እዩ። ኣብ ርእሲ ምድላው መጻሕፍቲ እውን ኣብ ጋዜጣ ሓዳስ ኤርትራ ቀዋሚ ዓምዲ መጽናዕቲ ቋንቋ፣ ኮዝሞሎጅን ካልኦት ዝተፈላለዩ ምርምራትን ጽሑፋትን ኣሰናዲኡ እዩ። ብድምር ኣብዘን ዝሓለፋ 35 ዓመታት 12 መጻሕፍቲ ተርጒሙን ክልተ ዓበይቲ መዝገበ ቃላት ኣበርኪቱን። ደሓር ካብ ናይ ቆልዑ መሊስና ኣብ ናይ ቆላሕታ፣ እሱን ገሊኡ ትርጉም እዩ፣ ገሊኡ ኸዓ ባዕልና ንጽሕፎ እዩ። እዚታት ነይሩ። ደሓር ቀስ እናበልኩ ናብ በዓል ኣብዚ ክብድ ዝበለ ሞንተ ክሪስቶ፣ እታ ብሩኽ መሬት፣ ብሩኽ መሬት ሕጂ ትጣዕሰኒ ብምልእታ ዘይገበርኩዋ ጽማቕ እያ። ቅርጺ እሱ እያ ደኣ እምበር እታ ምልእቲ ኣይኮነትን። ሕጂ ኣምላኽ ዕድል ተሂቡኒ እሳ ክውዳእ ኣለኒ ዝብል ትሕልንቲ ኣለኒ። ዝኾነ ስራሕ ናይ ገዛእ ርእሱ ብድሆ ኣለዎ። ዋጋ ስነ ጽሑፍ ከኣ ዓቕሊ እዩ። እዚ በዓል ሓዳርን ኣቦ ሰለስተ ውሉድን ጸሓፊ ንኹሉ መጽሓፍቱ ንሕትመት ንኸብቅዕ ካልእ ኣብ ሕትመት ዝበጽሐ ናቱ ዛንታ እዩ ሓሊፉ። ኣብ ነፍሲ ወከፍ ምድላው መጽሓፍ ብተመክሮ ህይወት ስለ ትውስኽ ንስኻ ንባዕልኻ ምዕባይካ ዘይተርፍ እዩ። እዚ እዩ ድማ ህያብ ስነ ጽሑፍ። እዛ ኣብ ውሽጢ 2 ሰዓት ወይ 2 መዓልቲ ኣንቢብካ እትውዳእ መጽሓፍ ኣብ ማሕበራዊ ህይወት ጸሓፊኣን ካልኦት ኩርናዓት ህይወቱን እውን ኣጸብጺብካ ዘይውዳእ ብድሆታት ከም ዘለዋ ዘጠራጥር ኣይኮነን። ንሱ እዩ እቲ ሰብ ዘይፈልጠልካ። ንዓኻ ነዚ ጸሓፋይ ጥራይ ኣድካሚ መስሎም ሰባት ቤተሰብካ ከይተረፈ እዮም ዝትንከፉ። ቤተሰብካ ሓዳርካ ከይተረፈ ይትንከፍ። ምኽንያቱ ኣቓልቦ ኣይትህቦም ኢኻ ነቶም ቤተሰብካ። እቶም ንኣሽቱ ግደፎም፣ ዋላ እቶም ዓበይቲ በዓልቲ ቤትካ ኣቓልቦ ኣይትህባን ኢኻ። ሕጂ ማዕረ ኢኻ ንሳ ትኽስር። ኩሉ ስራሕካ ደሓር መንጸርጸሪ ዝትኾነሉ ግዜ ኣሎ። ስለዚ ዕግስቲ በዓልቲ ቤት እንድሕር ዘይረኺብካ ክትሰርሖ እውን ሕማቕ እዩ። ንሓንሳእ ተስፋ ትቆርጽ፣ ንሓንሳእ ተስፋ ትረክብ፣ እዚታት ኣሎ። ካልእ ናይ ቴክኒካዊ ነገር እዩ። ከመይ ጌርካ እቲ ቃላት ከም ትእክቦ ካባኻ እዩ። ሕጂ ንኣብነት ኣበይ ይኸይድ፣ ኣብ ገጠር ኣኼባ ከሎ ኩሉ ግዜ መወካእታ ሕዝ እየ። ንእሽተይ ጥራዝ፣ ንእሽተይ መወክኢት ሕዝ፣ ክዛረቦ ከሎ ጽን ኢለ ሰምዕ። ሓድሽ ቃል ክረክብ ከለኹ ሽዓ ኣይርብሾምን እየ፣ ግን ጽንሕ ኢለ ገለ ወይ ሒዝያ ጸንሕ። ከምኡ እናበልኩ ካብ መርዓ፣ ሞት ይኹን ሕጸ ኣብዚታት ትረኽቦ ኢኻ። ንኣብነት እቲ ንባዕሉ ኮፍ ኢልካ ምውዓል ሕሰቦ፣ ንግሆ ተሲኡ ኮፍ ኢሉ ውዕል፣ ኣብታ ምስታ ኮምፒውተር እዩ ድውዕል። መሊሱ እታ ናይ ምሳሕ ሰዓቱ ከምዚ ብስነ ስርዓት ክምሳሕ ስሪኦ ኣይፈልጥን እየ። እታ ዘላቶ ዕረፍቲ ምስሑ ተመሲሑ፣ መሊሱ ናብ ስርሑ ተመሊሱ ከዓኒ በቃ ኮፍ ኢሉ እዩ ድውዕል። ኮፍ ንባዕሉ ከዓስ ሕማም እዩ በቲ ሓደ ወገን ክትሪኦ ከለኻ። ምኽንያቱ ኣካላቱስ ኣይንቀሳቐስን እዩ ዘሎ። ግን ደይተዕርፍ ኮፍ በዝሓካ ኣሎ ክንብሎ ከለና ከዓ ኖ እዚኣስ ክውድኣ ኣለኒ እዩ ድብለካ። ሓንሳእ ከምኣ እንድሕር ኢልካ ከዓ ክትመልሶ ኣይትኽእልን ኢኻ። ሓደ ሓደ ግዜ ምሽ ንጣበበሉ። ኣነ ኣብ እንዳ ሓዳረይ ንዓና ኣብዚ ወይ ቡን ክንሰቲ ገለ ኢለ ዝኾነ ምኽንያት ህበ። ግን ዋላ እንተመፀ ልዕሊ 20 ደቂቕ ኮፍ ኣይብልኒ። ኮፍ ኢሉ ከዓ ብሓቂ ኮፍ ኢሉ ከዓ መሊሱ ከዓ ምለስ። ተመሊሱ ከዓ ናብ ስርሑ ተሸኺሉ ትሪኦ ኣሎ። ከዓኒ ምሸት ከዓ በቃ ሰብ ክድቅስ ከሎ ምስቲ ኮምፒውተር ኢኻ ትሪኦ። ዓይኒ ከይህሰ ንፈርሕ፣ ጥዕንኡ ከዓ ከይትንከፍ ንፈርሕ ማለት እዩ። 80 ዓመት ዝመልአ ሓፈሻዊ ጉዕዞ ህይወቱ ሰላቲ ልብን ኣእምሮን ክምግብ ዝዳህሰሶ ኩርናዓት ሎሚ ብኩሉ ሙሉ ብሱል ኣቦ ሓጎ እዩ ኮይኑ ዘሎ። እቶም ንሱ ምሂርዎም ሎሚ መምሃራን ዘለዉ ጸሓፍቲ ኣብ ስነ ጽሑፍ፣ እቶም ድሮ ኣብ ስነ ጽሑፍ ኣበርክቶ ዝገብሩ ዘለዉ ደቂ ደቁ ድማ ኣብ ሓረግ ወለድኡ ኣቦ ሓጎ ሰይሞሞም። 50 ዓመት ገይሩ ኣብ ዕቤት ስነ ጽሑፍ ማለት ኣብ ስነ ጽሑፍ ካብ ፈለማ ካብ ዝሳተፍ ካልእ ሞያ እዩ ዘለዎ ከም ዝገልጾ ዝጸንሐ። ግን ኣብቲ ስነ ጽሑፍ ምስ ኣተወ ከዓ ነኺሱ ሒዝዎ። ሕጂ 50 ዓመት ከይረብረብካ ወዲ 81 ዓመት ኮይኑስ ገና ምስ ዓበይቲ ሕልምታት ዓበይቲ መደባት ከም ዝኽእለካ ጸንሐ። ግዜ ተዝህልወኒ እዚኣ እውን ገበርኩ ገለ ተወሳኺ ማለት እዩ። እንታይ እዩ ተራእየልካ? እዚ ነቲ ሞያኻን ነቲ ሕብረተሰብካን ምውፋይ እዩ። ልዕሊ ውልቃዊ ተክእለ ምስቲ ኩሉ ድምር መፅሓፍቱ ዘበርከቶ ተሪኢኻሲ ናብርኡ ልዕሊ ሰቡ ወይ ቁጠባዊ ዓቕሚ እዚ ደሊቡ ክትብል ኣይትኽእልን ኢኻ ፈፂምካ። እዚ ከዓ ናብራ ናይ ስነ ጥበበኛታት ብሓፈሻ እዩ ማለት እዩ። ሕጂ ንነብሱ ክሳብ ክንደይ ገዚኡ፣ ክሳብ ክንደይ ነቲ ሞያ፣ ክሳብ ክንደይ ነቲ ቋንቋ፣ ነቲ ሕብረተሰብ ተወፊሉ ዘርኢ እዩ ኣብዚ ነዊሕ ዓመታቱ። ንኣብነት ወላ ሕጂ ብዘይ ስድራ ንውሰድ። ሓደ ፈረንሳዊ ብዛዕባ እዛ ዛንታ ዘለዎ ኣጠማምታን ወይ ኣረዳድኣን ሲ ምስቲ ኤርትራዊ ነታ ዛንታ ገይሩ ዝቕጅሎ ወይ ዝሪኦ ክቀራረብ ክኽእል ኣለዎ። ሽዑ ጥራይ ጽቡቅ ጌርካ ተርጉምካ ዝበሃል ማለት ሲ ንድሕሪ ዝርግርግ ኣቢልካሉ፣ ቁርፅራፅ፣ ብዘይ ዛንታ ኢኻ ተስምዖ። ኣጸቢቑ ኣይርዳእን እዩ። ግን ስምዒት ልክዕ እቲ ደራሲ ናባኻ ከመሓላልፎ ዝደሊ ልክዕ ነቲ ፈረንሳዊ ወይ ነቲ እንግሊዛዊ ዝስምዖ ክስምዖ ኣለዎ ነቲ ኤርትራዊ። ስለዚ ሓደ ብባህሊ ኣዚና ተረሓቕና ኢና። እዚ ሰብ እዚ ምስ ባህሊ ፈረንሳ ኣይፋለጥን እዩ ዘሎ። ምስ ኣቑሑት ፈረንሳ ኣይፋለጥን እዩ ዘሎ። ምስ ኣተሓሳስባ ፈረንሳውያን እውን ዋላ ምስቲ ኣመሓዳድሮኦም ዋላ ምስ ሕብረተሰቦም እውን ከይፋለጥ ይኽእል እዩ ኣንባባይ ኤርትራዊ። ሕጂ ነዚ ሲ ልክዕ ኣብ ሲነማ ክሪኦ ከሎ እኮ ዳርጋ ዘይናቱ ክነሱ ቀስ ኢሉ ግን ይቕበሎ እዩ። ከምኡ እቶም ሓደ ኣብ ሲነማ ከም ዝሪኦ ዘሎ ኮይኑ ከም ዝረአዮ ከም ዝቕጀሎ እንድሕር ጌርካ፣ ከም ዘስተማቕሮ እንድሕር ጌርካ እሞ፣ ስምዒት ናይቲ ዛንታ፣ ሳዕቤኑ ምስቲ ናይቶም ኣብቶም ካልኦት ባህሎም ዝኾነ ዝሰማዕሙ ሳዕቤን እንድሕር ኣምፅኡ ተዓዊትካ ኣለኻ ማለት እዩ። ሙሉእ ብሙሉእ ግዜ ሂቡ፣ ፍቕሪ ናይ ስርሑ ኣለዎ። ከም ስራሕ ኣይኮነን ዝሪኦ። ኣይትደክምን ዲኻ፣ ኣይተዕርፍን ዲኻ ዋላ ኢልናዮ ሲ፣ ኖ፣ እዚኣ ክውድእ ኣለኒ፣ እዚኣ ከይወዳእኩ፣ ዕረፍቲ የለን እዩ ድብለካ። ሕጂ ንዓኻ ብደገ ኮይንካ ክትሪኦ ከለኻ፣ ከምዚ ህይወቱስ ኣብ ስራሕ ጥራሕ ድሕልፎ ደሎ፣ ደየስተማቕሮ ደሎ ኮይኑ እዩ ዝስምዓካ። ግን ደስ ኢልዎ እዩ ዝገብሮ። ሙሉእ ፍቕሪ ኣለዎ ኣብ ስርሑ። ብዓቢኡ ከዓኒ ኣብ መወዳእታ ኩሉ ነገር ብቐዳማይ ምስ ረኣናዮ ኣብቲ ናይ መመረቕታ ከዓ ዝያዳ ኣሐጒስኒ። ውፅኢት እቲ ናቱ ፃዕርን እቲ ፍትወት ስርሑን ከዓ ሙሉእ ብሙሉእ ኣብ መፅሓፉ ርእየዮ ማለት እዩ። ተቐዳሚት ዘንበብኳ ስርሑ ድማ ብዘይ ስድራ ትብል ናይ ኤክቶ ማሎ እያ። እዛ መፅሓፍ እዚኣ ምስ ኣንበብኳ ትግርኛኡ ካብቲ ቅድሚ ሕጂ ዘንበብኮ ፍልይ ኢልኒ። ግን ከኣ ጣዕሚ ኣለዎ። ሒዝካስ ይዕዘር እዩ። እቲ ብኡ ደሎ ካራክተር፣ ማትያስ ይመስለኒ። ማትያስ ድዩ? ሽሙ ረሲዐ ኣለኹ፣ ሶሪ። ወዲ ዓድና ኮይኑ ክሳዕ ዝስምዓኒ ነቲ መፅሓፍ ደጋጊመ ከንብቦ ይዝከረኒ ማለት እዩ። ድሓር ድሕሪ ዝተወሰነ እዋን ብዛዕባ ቋንቋ ትግርኛ ክግደስ ኣለኒ ኢለ ሓሲበ። ምኽንያቱ ጋዜጠኛ እየ ነይረ። ጋዜጠኛ ስለ ዝኾንኩ ከዓ እቲ ትግርኛ ከገድሰኒ ኢለ ሓሲበ። ድሓር ውፅእ ምስ በልኩ ፒኖኪዮ ገዚአ እየ። ፒኖኪዮ ገዚኤ ርሳስ ከኣ ኣብዛ ጁባይ ሒዘ ማለት እዩ። ሽዑ ዝረኸብክዎ ቃላት፣ ኣጸሓሕፋ፣ ብፍላይ ኣብቲ ጎራዳት ዝበሃል ነገር ብዙሕ ጊር ዝብለኒ ነገር ስለ ዝነበረ፣ በቃ ነታ መጽሓፍሲ ሓናጢጠያ ማለት እዩ። ሕጂ ብዙሕ ሰብ እንታይ ይብለኒ፣ እንታይ ደኣ እዚኣ ናይ ህጻናት ፒኖኪዮ እንታይ ክትገብረልካ ገለ ይብለኒ። ግን እቲ ኣብኡ ዝነበረ ቋንቋሲ ገለ ዓይነት ሃብቲ እዩ ነይርዎ ማለት እዩ። ስለዚ ካብቶም ንኣቶ ተኪኤ ዝኸሰብኩሎም ሰባት እየ ማለት እዩ። ምስ ባባ ተኪኤ እቲ ሌላ ካብ ቅድም እዩ ኣትሒዙ እዩ። ካብ 90 ዓመተ ምህረት ኣትሒዝና ኢና በቲ ጽሑፋቱ ንፈልጦ ነይርና። ማለት ኣነ ኣብቲ ሃይ ስኩል ከለኹስ ቅድሚ ናጽነት ብታ ፒኖኪዮ ትብል መጽሓፍ ምስ ተርጎሙ ብኣ ጌርና ተላሊና። ብድሕሪኡ ኣብቲ ናይ ቋንቋ ነገራት ከኣ ኣነ ሕጂ ንባባ ተኪኤ ባባ ተኪኤ ዝብሎ፣ ኣቶ ተኪኤ ገለ ደራሲ ገለ ከም መቕርብሲ ኣብቲ ናይ ስነ ጽሑፍ ከም ኣቦና እዮም ባባ ተኪኤ ተስፋይ። ኣብዚ ናይ ቋንቋ ከኣ ዝለዓለ ነገር ኣበርኪቶም እዮም ማለት እዩ። እቲ ዝገበሮ ጻዕርታት፣ ዝገበሮ ኩሉ ሃልኪ፣ ከምኦም ገይሩ ነዚ ቋንቋ ትግርኛ ዝጸዓረሉ ኣነ የለን እየ ዝብል። ማለት ባባ ተኪኤ ተስፋይ ማለትሲ እዚ ሓላዊ ንብዓት ናይ ቋንቋ ትግርኛ እዮም። ኣብ ስማፕ ቋንቋ ትግርኛ ከባቢ 6 ወርሒ ዝኸውን ቋንቋ ትግርኛ ምሂሮምና ኣቶ ተኪኤ፣ ኣብኡ መምህረይ ነይሮም። እቲ ዘሐጉሰኒ ነገር ማለት እዩ፣ ንርእይቶ ክፉት እዮም ነይሮም ኣብቲ እዋን እቲ። ከምዚ ኣይግድዱኻን እዮም ከማን፣ ንዓይ ተቐበለኒ ኢሎምሲ ዝግድዱ መምህር ኣይነበሩን። ሕጂ ርእይቶ እንድሕር ሂብካዮም፣ እንድሕር ተጋግዮም ማለት እዩ፣ ሰላም በለኒ፣ ሰላም በለኒ፣ ይርዳኣካ ኣሎ ማለት እዩ ዝድምህረካ ዘለኹ ይብለካ። ሕጂ ጌግኡ ነጊርካዮሲ ይርዳኣካ ኣሎ ማለት እዩ ዝድምህረካ ዘለኹ ይብለካ። ካብቲ ዘሐጉሰኒ ዝነበረ ኣመሃህራ ናይ መምህር ማለት እዩ። ባህሊ ንባብ ስልጡን ሕብረተሰብ እዩ ዝፈጥር። ነቲ ባህሊ ንምምዕባልን ንምህናጽን እውን ሓያል ስራሕ እዩ ዝሓትት። ጸሓፍቲ ክስስኑ፣ ፍርያት ስነ ጽሑፍ ክውርጽጽ፣ ዕዳጋታት ክመልእን መልሲ ክርከቦን እውን ኩሉ ግዜ ዓቢ ስራሕ ይሓትት። እዚ ድማ ገለ ካብ ዓበይቲ ብድሆታት ጸሓፍቲ ሃገርና እዩ። መጽሓፍ ንምሕታም ዝወጸ ገንዘብ ክትመልስ ከቢድ እዩ። ኣቶ ተኪኤ ተስፋይ ግን ነቲ ብሳላ እዚ ናይ ስነ ጽሑፍ ህይወቱ ዝረኸቦ ናይ ኩሉ ኩርናዓት ዓለም ተመክሮ እዩ ዝርኢ። ካብዚ ናይ ስነ ጽሑፍ ዶ ዓቢ ነገር እምበር፣ ኣብ ዓለም ክትመጽእ ከለኻ መቸም ንሓደ ነገር ከተውቅዕ ኢልካ ኢኻ ትመጽእ። ኣነ ኸዓ ሓደ ካብቲ ኣውቅየ ዝብሎ ስራሕ መሃንድስ እየ። ኣብ ጂኦተርማል እውን ዝሰርሕ ነይረ እየ። ጉድጓድ ተኳዒቱ ክሳዕ ሃፋ ወፂኡ እውን ኣብኡ ኣብቲ ናይ ዓቐን ናይ ትንተና ገለ ኣትየ እየ። እፈትዎ እየ እሱ እውን። ግን እዚ ንዓይ ዝያዳ ኣሐጉሰኒ ሕጂ ክሪኦ ከለኹ። ምኽንያቱ ምስ ብዙሕ ናይ ህይወት ሸነኽ ኣራኺቡኒ። ቋንቋ እዚ መሰረት ናይ ኩሉ ነገር እዩ። እቲ መዝገበ ቃላት ትግርኛ፣ ዘይፈልጦ ነበርኩ ትግርኛ ፈሊጠ፣ ቋንቋይ ኣመሓይሸ። መፅሓፍቲ እውን ኣነ ጥራይ ዝፈልጦ ነበርኩ፣ ዘንበብኩ እሞ ኣነ ጥራይ ዘስተማቕሮ ነበርኩ፣ ናብ ኣሕዋተይ ወይ ናብ ደቀይ ከሰጋግሮ ምዃነይ እዚ ንዓይ ዓቢ ሓጎስ እዩ። ተስፋ ከዓ ገብር ከዓ ኣብ ምዕባለ ቋንቋ ትግርኛ ከዓ ኣበርክቶ ክህልዎ። ሕጂ እቲ ቋንቋ እንታይ እዩ? ኣብቲ ናይ ስነ ጽሑፍ ክንሪኦ ከለና ኩሉ ሰብ ብልምዲ እዩ ዝጽሕፍ፣ ዋላ ዝጽሕፍ። እቲ ንዛረቦ ብምሉኡ ብልምዲ ኢና ንዛረቦ። ኣብ ጽሑፍ ግን ፍልይ ክብል ኣለዎ እዩ። እቲ ናቱ ኳሊቲ ክፍለጥ እንተ ደኣ ኮይኑ ሓደ ቋንቋ ከምቲ ዝዝረቦ ኣይኮነን እቲ ዝጸሓፎ። ሕጂ ባባ ተኪኤ ብኸምኡ እዮም ቀጻሊ ካብ ቀደም ኣትሒዞም ነቲ ቋንቋ ዝግደስሉ። ምኽንያቱ ዝኾነ ጽሑፍ ስነ ጽሑፋዊ ይኹን ዋላ እቲ ናን ፊክሽን ንብሎ እውን ከይተረፈ ጽሬት ቋንቋኡ ክሕሎ ክኽእል ኣለዎ። ጽሬት ቋንቋ ከዓ በቲ ስዋስዋዊ ነገራት እዩ ዝዕረ። ዋላ እኳ መብዛሕቶም ኮፍ ኢልካ ትመሃሮም ከተጽንዖም ዝግባኣካ እዮም እቶም ናይ ስዋስው ናይ ቋንቋ። ምኽንያቱ እቲ ክስታይ ክጸሪ እንተ ደኣ ኮይኑ ሳላ በዓል ባባ ተኪኤ ዝገበርዎ ኣበርክቶ እዩ እዚ ቋንቋ ትግርኛ ኣብዚ ሃገር ማለት ጸርዩ ዘሎ። ንኹሉ ኣብ ጉዕዞ ህይወቱ ዝትርጉሞ መጽሓፍ ነናቱ ምኽንያት ኣለዎ። ሓለፋ ኩሎም ንብዙሕ ዓመታት ኣብ ርእሱ ሒዝዋ ዝኸደ እሞ ሕጂ ኣብ ሕትመት ኣብፂሕዋ ዘሎ ግን ናይታ ገና ጓል 15 ዓመት ከይኮነት ካብዚ ዓለም ብሞት ዝተፈለየት ዓቢ መጽሓፍ ዝገደፈት ኣይሁዳዊት ኣና ፍራንክ እዮም። ንኣስታት 60 ዓመት ዝኣክል ኣብ ኣእምሮኡ ተመላለሰት። ስለምንታይ ክሳዕ ክንድኡ ተገዲሱላ ኩሉ ነዛ መጽሓፍ ዘንበበ ዝርድኦ ኮይኑ ካብ ኣንደበቱ ምስማዕ ግን ዝያዳ ስምዒት ይፈጥር። ኣነ እታ ጓል ሕጂ እኳ ጓል ኣደይ ንዓይ ኣደይ መኾነት ነይራ። እወ፣ መሰታ ኣደይ እኳ ኣይኮነትን፣ ምንኣሳ እያ ነደይ፣ ግን ብናይ ሓበሻ ተትምርዖስ ክትወለደኒ ማለት እዩ። ሕጂ ናታ ዝፈትዎ ናጻ ሰብ እያ። ብኡ እየ ዝፈትዋ። ነዘን ደቂ ኣንስትዮ ናትና ዓባይ ኣብነት እያ። ናጻ ኣተሓሳስባ ከጥርያ። ሓደ ሓደ ክልተ ነገራት ኣለዋ ምስ ናትና ባህሊ ዘይከይድ ስለ ዝኾነ ግን ኣነ ጓለይ ከምኡ ክትኮነለይ ስም ደለኹ። ከም ኣን ፍራንክ ክትኮነለይ ተባዕ ናጻ ኣተሓሳስባ ዘለዋ ዝሰራያ ትዛረብ ሓቀኛ ዋላ ንነብሳ ከይተረፈት እያ ትወቅስ። ኣብዚ ቀሊል ኣይኮነን ነብስኻ ምውቃስ። ንነብሳ ከይተረፈት እያ ትህይስ ሰብ እያ። ኩሉ ግዜ ናብ ሓቂ፣ ብሓቂ ንሳ ክትገብር ትፍትን፣ ክትጋገ ከላ ተጋጊ ትብል፣ ትኽክል ክትኸውን ከላ እንድሕሪ ዝስምዓ ኮይኑ ከዓ ትኽክል እየ ትብል። ነዘን ደቂ ኣንስትዮ ናትና ኣነ ከም ብኣ መፅሓፍተይ ክሽጠለይ ኢለ ዝኾንኩ ናይ ብሓቂ ልቦና ኣነ ርእሰይ ተማሂረ ካብኡ። ሓደ ካብቲ ብቐዳማይ ናብቲ ኣኼባ ልዕለ ነይረ። ዝዓበየ ኣነ ቀደም ብኻ ፈሊጠ ኢለ ዋላ ንዓኻትኩም ጠቕመኩም። ሕጂ እንታይ መብዛሕትኡ ግዜ እንታይ ዝበሃል ሓላፍነት ኣተዓባያ ናይ ሓደ ቆልዓ ሲ ሓላፍነት ናይቶም ስድራ እዩ እዩ ዝበሃል። እቲ ብአን ግን እንታይ ይብለን ነይሩ ንበዓል ኣን ሓላፍነት ናይ ኣተዓባያ ናይ ሓደ ቆልዓ ሓላፍነት ናይቲ ቆልዓ ባዕሉ እዩ እቲ ሓላፍነት ኢልዎ። ወላዲ ምኽሪ ጥራይ ክህብ እዩ ዘለዎ። እቲ ሓላፍነት ናትካ ኣተዓባብያ ናትካ እዩ። ንወለድኻ ትላገበሎም ኣይትኽእል ኢኻ። እዚኣ እዚ ቀላል ትመስል ኣዝያ ዓባይ እያ። እዚ ኣነ ኩሎም ኤርትራውያን ከምኡ ክሓስቡ እዞም ደቅና ምፈተኽዎም። እቲ ሓላፍነት ናይ ኣተዓባብዮም እቲ ሓላፍነት ናቶም እዩ። ናይ ወለዶም ኣይኮን። ንወለዶም ወለዶም ተዘይምዒዶሞም ተጋግዮም። ወለዶም ዝመዓድዎም ክጋገው ጌጋ ክኾኑ ይኽእል ናይ ወላዲ ምዕዶ ግን ክሰምዑ ግን ጽቡቕ እዩ። ሰሚዖም ሽዑ መምዮም እዚኣ ኣይውዕላን እየ ብዝኽእሉ ይኽእሉ እዮም። እቲ ሓላፍነት ግን ናቶም እያ። ናይቲ ውላድ እዩ። እዚኣ ሕጂ ካብቲ ሓደ እዚ ካልኣይ ኣተሓሳስባ ኣድማሳዊ እዩ። ኣይሁዳዊት ደኣ ትኹን እምበር ብዛዕባ ኣይሁድ ሕምምቲ ይኮነት ገለ ይኮነት። ብዛዕባ ዝኾነ ሽጉር ግን ሕምምቲ እያ። ዋላ ብዛዕባ ዝኾነ ሓደ ዝተረግፀ ዝተሸገረ ግን ሕምምቲ እያ። እሱ ዝሪኦ ኩላ ተማሃር ኩላ እታ ጓል። ሳልሳይ እዚ ናይ ፍልጠት ፅምኢ ኣለዋ። ኩሉ ነገር ብዛዕባ ዓለም ክትፈልጥ ደልያ። ኩሉ ካብ ህይወታዊ ክሳዕ ዘይህይወታዊ ካብ ናይ ማሕበረሰብ መስተጋብር ክሳዕ ናይ ዕፀዋትን ናይ እንስሳታትን ኩሉ ነገር ክትፈልጥ እያ ዘለ ናይ ፍልጠት ፅምኢ ኣለዋ። እዚ ዓቢ ነገር እዩ። እሞ ጓል 15 ኣነ ከለኹ እዚ ብኸመይ ነይረ ተነፃፂረ እዚ ምንም ብዛዕባ ዓለም ከምቲ ንሳ ትሪኦ ገይረ ኣይሪኦን እየ። ዛንታ ናይዛ ገና ኣብ ኩትትና ኣብ ዝነበረትሉ ዓቢ መጽሓፍ ዝጸሓፈት ትንግርታዊት ሰብ ኣንቢብና ፍሉይ ተመክሮ ንምቕሳም ነዛ ሃና ፍራንክ ሰይምዋ ዘሎ መጽሓፉ ገዚእኩም ከተንብቡ ንእግረ መገድና ንላቦ። ክሳዕ ሕጂ ቃላት ኣብ ምእራይ ነቲኣ መዝገብ ቃላት እዚኣ 99 ድሕሪ 26 ዓመት ንዛረብ ኣለና። ዳግማይ ብዕፅፊ ኣዕቢዋ ሕጂ ኣብ ምፅፋፍ ኣብ ምድላው ኣላ ማለት እዩ። ነዚኣ መዝገብ ቃላት እዚኣ ትግርኛ ትግርኛ ካብኡ ተበጊሱ ኣብቲ ሽዑ እዋን ዝኣከቦ ቃላት እንደገና ምርምር ገብረሉ ጸኒሑ ማለት እዩ። በዚ እዩ ትርጉም፣ በዚ እቲ መዝገበ ቃላት ምርምር ገብር፣ ኣብዚ ታሪክ ህይወቱ ጽሕፍ። እሲ፣ እንታይ ክትብሎ ኢኹም? ሕጂ ሕድሪ ከም በዓል ተኪኤ ምርካቡ፣ ኣሕተምቲ ሕድሪ ናይ ግንባር ናይ ሃገር ትካል እዩ። ዕዩኡ ኣብ ስነ ጽሑፍ ናይ ሃገርና ኣብ ታሪክ ኣብ ኩሉ ዓውድታት ናይ ስነ ጽሑፍ ኣበርክቶ ብዝከኣሎ ምቕሉል ኣበርክቶ ንምግባር እዩ። በዓል ተኪኤ ምህላዎም ከዓ ነቲ ናቱ ስም እውን ክብሪ ሂቦሞ እዮም ዘይቀልዓለም ማለት እዩ። ሕጂ እዚ መዝገብ ቃላት እዚ ኣብ ጁባና ዘሎ ኣብ ሞባይላትና ዘሎ ትግርኛ እንግሊዝኛ ምዕቡል መዝገበ ቃላት፣ ወላ ሓንቲ ከይከፈልና ኢና ንጥቀመሉ ዘለና። ኣቶ ተኪኤ ዝኸፈሎ ዋጋ ክንግምቶ ክንክእል ኣለና። ክንደይ ዋጋ ይከፊሉሉ? እንታይ ተዋሂቡ ዓስቢ ረኺቡ ተልካ ሓንቲ ዓስቡ እቲ ንሕና ዝረኸብናዮ ኣገልግሎት እዩ። ስለዚ እዚ ኸዓ እዩ እቲ ምውፋይ ዝበሃል ንሕብረተሰብካ፣ ንሃገርካ፣ ንባህልኻ፣ ንቋንቋኻ። ዕዮታት ተኪኤ ኸዓ ነቲ ካልኦት ቋንቋታት ናይ ሃገርና መበገሲ እዩ ዝኾነና። እዚኣ መዝገበ ቃላት፣ ምዕቡል መዝገበ ቃላት እንግሊዝኛ ትግርኛ ሕጂ ናብ ቋንቋ ትግራይት፣ ናብተን ካልኦት ቋንቋታትና እውን ሕድሪ ይሰርሓሉ ኣሎ ንክቕይረን። እወ፣ ብዓብዪ ፕሮጀክት ብኩለን ቋንቋታትና እቲ መዝገበ ቃላት እቲ ክዳሎ ፕሮጀክት በጊሱ ነዊሕ ዓመታት ሰሪሕሉ፣ ገሊኡ ጽቡቕ ሰጊሙ ኣሎ። እቲ ክስታይ ከዓ ሕጂ ንከታተሎ ኣለና ናብ ሓደ ደረጃ ንክበጽሕ ማለት እዩ። ሎሚ ምስ ሽምግልና ንዝመጹ ብድሆታት መፍትሒታት እናምጽአ ኣብታ ናይ ወትሩ ጠረጴዛኡ ምስ ብርዕን ወረቐትን ክትርእዮ ምልኣት ዓይኒ እዩ ዘዕግብ። ንውሻጠ ብቕዓትካ ዘፈትሽ ሓቦ ድማ ትረኽበሉ። ግዜ ንእስነት እንታይ እናገበርካ ተሕልፎ ከም ዘለኻ ትዝ ይብለካ እሞ ዝያዳ ኩሉ እዋን ክትሰርሓሉ ትህቀን። ብዝተዋህበካ ምሉእ ጥዕናን ካልእ ጸጋን እናመስገንካ ኣብ ምድሪ ዝተዋህበካ ዕዮ ብዝግባእ ክትፍጽም ህይወት ኣቶ ተኪኤ ተስፋይ ዓቢ ደወል እዩ። ሓደ ነገር ትፈትዎ እንድሕር ኮይንካ፣ ክገብሮ እየ ትብል እንድሕር ኮይንካ፣ ወላ ሓንቲ ነገር ደው ከብለካ ከም ዘይክእል፣ ድሓር ፍቕሪ ናይ ስራሕካ ንኽትሕድር፣ ኩሉ በቃ ኩሉ ነገር ኣብኡ ኢኻ ትሪኦ። ዝኾነ ነገር ክሰርሕ ከሎስ ደስ ኢልዎ እዩ ዝሰርሖ ንሱ ማለት እዩ። ንዓና እውን ኣተባቢዕና። ሕጂ ብሕልፊስ ብዙሕ ነገር ምሽ ወላ እኳ ኣብ ናይ ትርጉም መፅሓፍ ክገብር ኢለ ኣይሕሰብ፣ ምሽ ኣብቲ ናተይ ውልቃዊ ስርሐይ ግን ከየባተኹ ክፅዕር ከም ደለኒ፣ ደኺመ ከይበልኩ ክሰርሕ ከም ደለኒ ንዓይስ መርኣያ ኮይነኒ ማለት እዩ። ሱርካ ፍሒረ ክበልዓ ኣብ መገዲ ርባዕ በርስኡ ኣንጠልጢሉ ኣብዛ መንኩቡ ዘጓሕሕ ዝብል ኣብዛ ውሽጡ ዝጊቡ ተራ ሰብ ዝመስል ንቕድሚኡ እዚ ወዲ ኖና ተኪኤ ተስፋይ ነዛ ቋንቋና ዝኾነላ ሓልፋይ። እቲ መዝገበ ቃላትካ ኣብ ጅብኡ ኣእትዩ ማንም ዝቖጽረካ ብቋንቋ ባዕዲ ወርዝዩ እቲ ማንም መሲልካዮ ሕልፍ ዝብለካ ከይተፈለጦ እውን ጉንጽ ዘብለካ መን ምዃንካ እንተዝፈልጠካ ሱርካ ፍሒረ ክበልዓ ምበለካ። ተከአ መልክዕ ቋንቋ ከም ስየ ኣስመራ ንስነ ጽሑፍና ምኽር ትሓድረላ ንቋንቋና ምኽር ትሓድረላ ምኽር ሓዲርካ ኸ ኣኽሊል ተኣስረላ። ደቂ ኦርወል ኣእቲኻዮም ንኤርትራ፣ ደቂ ማሉ ኣእቲኻዮም ናብ ኤርትራ፣ ደቂ ዱማስ ኣእቲኻዮም ንኤርትራ፣ ደቂ ኤዞፕ ኣእቲኻዮም ንኤርትራ። ሓመዶም ገይሮሞ ሓድመድ ዓድና ክሳዕ ዝመስለና ሓደ ስድራ ኣይንመንዎም ኣይመንውና። ተከአ ተስፋይ ዝተኻኻእ ተስፋ ገበር መጽሓፍ ደልየ ጉርድኻ ተለጠፋ። ወይከ ኣፍ ኣውፂኡ ብዝዛረብ ግብሪ ትሕት ኢልካስ ነቢርካላ ዕምሪ። ረኣዩኒ ረኣዩኒ ኣይወፀካን፣ ረኣዩኒ እንተትብል እውን ኣይመኽፈኣልካን። እቲ ምንታይሲ ዝሕብእ ግብሪ ብልካን። ካብ ዓቢ ብሉ ካብ ንእሽቶ ምርቕ ከብለካስ እዝንኻ ክፈቶ። ተከአ ዝበሉኻ ወለዲ ተኪእኻሎም ትኸውን ግዲ። ተኪኤ እትብለሉ ዘመን ይሃብካ ኾታ፣ ተካእቲ ክንኮነልካ ኸኣ የኽእለና ጎይታ። የቐንየለይ። መግለጺ እቲ ኣብ ስነ ጽሑፍን ቋንቋን ሃገርና ዝገበሮ ኣበርክቶ ካብ ፕሬዚደንት ኣቶ ኢሳያስ ኣፈወርቂ ጀሚርካ ኣብ ዝተፈላለየ ግዜ ፍሉይ ናይ ምስጋና ወረቐትን ህያባትን ተበርኪቱሉ። እቲ ዝዓበየ ህያብ ግን ብመጽሓፍቱ ኣቢሉ ኣብ ኢድን ልብን ኩሉ ኣንባቢ ምህላው እዩ። ንውዕለት እዚ ኣቦ ዝስሕት ለባም ሰብ ክንደየናይ ከይህሉ። እዚ ኣቦ ግና ኣብቲ ናይ ስነ ጽሑፍ ህይወት እዩ ዝቕጽል ዘሎ። ዕድመ እንተሂቡኒ ክትርጉሞም ዝደሊ መጽሓፍቲ ኣለዉ ብምባል እውን ምስ ስርሑ ዘለዎ ፍቕሪ ይገልጽ። ዝተደፋነቐ እውን ይመስል። ካብ ጎርፊ ተዘክሮ ዝሰመያ ዓቐበት ቁልዕነትን ኩትትናን ህይወቱ ትገልጽ መጽሓፍ ኣሕቲሙ ኣሎ። ካልኣይ ክፋላ እውን ኣብ ሓጺር ግዜ ክትወጽእ እያ። ኣብ ህይወትካ ክትትርጉሞም ትደሊ ዝነበርካ ዘይተርጎምካዮም መጽሓፍቲ ኣለዉ ዶ ንዝብል ሕቶና ብኸምዚ እዩ መሊስዎም። ኣነሲ ሕጂ ተዝበኒ ዕድመ ናብ ልብ ወለድ ኣይምኸድኩን። ምኽንያቱ ህዝብና ታሪኹ ገና ዋላ ሓንቲ ይፈለጠን። እዚ ናይ ብሪጣናውያን ኤክስፐዲሽን ንቴድሮስ ክቐትሎ ብዝረባ ሓዳስ ኣትዮም ጀርኒ ቱ ኣቢሲንያ ዝብሎ ንዖም ተርጎምኮ። ኣይኮነን ክንድዚ ዓመት ዝወሰደን ዕውትን ጉዕዞ ኣብ ታሪኽ ነፍሲ ወከፍና ብዙሓት ሰባት ተራ ኣለዎም። እቲ ዝበዝሐ ተራ እዩ ናትካ ክኸውን ዝኽእል እምበር ናይ በይንኻ ጉዕዞ ዓወት ክንደየናይ ከይህሉ። ኣብ ጉዕዞ እዚ ዕዉት ኣቦሓጎ እምበኣር ብዙሕ ሰብ እዩ ተሳቲፉ። እኳ ደኣ ሕልፊ ኣለዎ። ምኽንያቱ ነፍሲ ወከፍ ዘዕልሎ ሰብን ዝረኣዮ ቦታን ኣካል ናይ ስነ ጽሑፍ ህይወት እዩ። ሰብ ብህይወት የፍሪ፣ ፍርያቱ ልዑል ክብሪ ይረክብ። ግዜ ብዝኸደ ኸኣ ነባሪ ዝኽሪ ይኸውን። ኣብ ሕብረተሰብ ትርጉም ዘለዎ ናይ ፍልጠትን ልቦናን ፍርያት ዘበርክት ድማ ዝያዳ ካልእ ክብሪ ይውንን። ናይ ቋንቋን ስነ ጽሑፍን ባህሪ ዝኾነ ስነ ጥበበኛ ተኪኤ ተስፋይ እውን ሕብረተሰብ ኤርትራ ኣብ ሓወልቲ ልቡ ብወርቂ ዘስፈሮ ክብሪ ኣለዎ። ነዚ ክብርታት ብምዝካር እውን ብምስጋና ዝተፋነወና። ከመስግን ዝደሊ ከምዚ ድሌት ይሃሉኻ ደኣ እምበር ሰብ ተዘይደጊፍካ ክትገብሮ ኣይትኽእልን ኢኻ። ስለዚ ኣነ ቅድሚ ኩሉ ነዚ ክገብር ዝሓገዙኒ ሰባት እመስግን። ንኣብነት ኣቶ ዘመረ ዝድላይ ዘምጻለይ፣ ጸሓፍቲ ምጻለይ፣ ደሓር ልዕሊ ኩሉ ኸዓ ዕጉስ እዩ። እዚ ክሰርሕ ከለኹ ኣይረብሸንን እዩ። ኣነ ኸዓ ሓላፍነት ተሰሚዑኒ እሰርሕ። ስለዚ ንዕኡ ኣዝየ ከመስግን ደሊ። ንሱ ተዘይገደሰሉ እዚ ስራሕ እዚ ርግጸኛ ኣይምተገብረን። ነይሩ እኮ እዩ ቅድሚ ሕጂ ኣቶ ሃብተ ዘርአ እኮ ገይሮሞ ስኢኖም ሒዞም እዮም ነይሮም። ዝሕግዞም ሰብ ስለ ዝሰኣኑ። ዝሕግዞም ሰብ ተዝረኸቡ ቀደም እታ ቀዳመይቲ ሸነኽ ናታ ተሓቲማ ምኾነት። ስለዚ እቶም ነዚ ክገብር ዝሓገዙኒ፣ ንኣታቶም ንኩላቶም ኣመስግን። ንኩላቶም ዘርዚረ ይውዶም፣ ግን ኣቶ ዘመረት ንዓይ በዓል ዓቢ ውዕለታ እዩ። እዚኣ፣ ማለትሲ ብቓላት ጥራይ ኣመስጊነ እቲ ዝገበረለይ ወረታት ክመልሶ ኣይክእልን እየ። ካልኦት እውን እቶም ምስኡ ኮይኖም ንሱ ኸዓ ስኢሉ ኣይኮነን ንዓ ዝሕግዘኒ፣ ስለ መንግስቲ ዝሓገዞ፣ ስለ ባጀት ስለ ዝተረኽበ፣ ስለዚ እቲ ሕድሪ ፓብሊሸርስ እውን ኣመስግኖም። እወ፣ ሕድሪ ፓብሊሸርስ ተዘይህሉ ነይሩ ኣበይ ምሕተምክዎ? ቀሊል ነገር መስለ ኾነ። ሓንቲ ነልካ እዛ ሕጂ ባዕለይ ዝሓተምኳ ክንደይ ሰለሎ እጃትላ ኣላ። ብዙሕ ሰለሎ እጃትላ። ዘሎ ገንዘብካ ኩሉ እያ ትጥንቀቆ፣ ኣይምለስን ኢኻ ቀልጢፉ። ንሳቶም ግን የሕትሙልካ፣ እተን ዝውሰና እጃምካ ይህቡኻ፣ ዝተረፈ ናይ ሸቐጥን ናይ ገለን ኣይትሓምም ኢኻ ርእስኻ። ናብ ሙሉእ ዓለም ዝዝርግሑልካ ማለት እዩ። እዚ ቀሊል ነገር ኣይኮነን። ስለዚ ነዚኦም ኣመስግን።